እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡ እውን ሰሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ኣብ ርሑቕን ቀረባን ብምዃን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፅኹም ድምፂ ፖሊስ ኤርትራ ከም ወትሩ ንዓኹም ዝበለቱ መደባት ኣዋዲዳ ናባኹም ከተብሎ ተዳልያ ኣላ። ንሎሚ ዝህልውና መደባት ንሓደጋታት ትራፊክ ምጥፋእን ጾታዊ ዓመፅን ኣብ ዜና ፖሊስ፣ ከምኡ እውን ካልኣይ ክፋል ቃለ መሕተት ምስ ግዳያት ሓደጋ ን28 ግንቦት፣ ግጥምን ደርፍን እውን ኣካል መደባትና ክኸውን እዩ። ፈለማ መስመር ናብ ኣንባቢ ዜና። ሰሙናዊ ዜና ፖሊስ ክፍልም። ኣብ ወርሒ ጉንበት 275 ሓደጋታት ትራፊክ ኣጋጢሞም። ኣብ ምጥፍፋእ ተዋፊሩ ዝጸንሐ ኣብ ቀይዲ ኣትዩ። ኣታሊሉ ዓመት ዝፈጸመ ተቐይዱ። ኣርእስታት ኢኹም ትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ወርሒ ጉንበት 275 ሓደጋታት ከም ዘጋጠመ፣ ከም ሳዕቤኑ ድማ 46 ሰባት ክሞቱ እንከለዉ፣ 140 ሰባት ከኣ ብኸቢድን ቀሊልን ከም ዝቖሰሉ ካብ ቤት ጽሕፈት ፖሊስ ትራፊክ ኤርትራ ዝረኸብናዮ ሓበሬታ ኣረዲኡ። እዚ ኣብ ወርሒ ጉንበት ዘጋጠመ ሓደጋ ናይ ልዕሊ 2 ሚልዮን ናቕፋ ዕንወት ኣብ ንብረት ከስዕብ ከም ዝኸኣለ እውን እቲ ዝረኸብናዮ ሓበሬታ ወሲኹ ገሊጹ። እቲ ጸብጻብ ጠንቂ ሓደጋ ሸለልትነት ዘንቀሎ ኮይኑ፣ እቶም ጉሉሓት ብዝሒ ኣልኮላዊ መስተ ሰቲኻ እናሃለኻ ተሽከርካሪት ምምራሕ፣ ተንቀሳቓሲት ቴሌፎን እናተጠቐምካ ምምራሕ፣ መምርሒ ፍቓድ ዘይብልካ ምምራሕ፣ ቀዳምነት ንዝግብኦ ቀዳምነት ዘይምሃብ፣ ጥዕና መኪናኻ ከየረጋገጽካ ምምራሕን ካልእን ከም ዝነበሩ ጠቒሱ። በዚ ኣጋጣሚ ፖሊስ ትራፊክ ኤርትራ ሓደጋታት ትራፊክ ኣብ ህይወትን ንብረትን ዘስዕቦ ዘሎ ዕንወት ተገንዚቦም መራሕቲ ተሽከርከርቲ ጥንቃቐ ከዘውትሩን ኣዘኻኺሩ። ጸሃየ ጸጋይ ዑቕባ ጋብር ዕድመ 50 ዓመት ኣድራሻ ባጽዕ ዝኾነ ብምጥፍፋእ ተኸሲሱ። ክሱስ ጸሃየ ካብ ታሕሳስ 2017 ኣትሒዙ ሓላፊ ሕሳብ መደብ ወህለላን ንኡስ ልቓሕን ዞባ ሰሜናዊ ቀይሕ ባሕሪ መውል ኮይኑ ኣብቲ ትካል ድሕሪ ምቑጻሩ ነቲ ዝተዋህቦ ሓላፍነት ዕሽሽ ብምባል በብግዚኡ ዝተፈላለዩ ምኽንያት ተጠቒሙ ካብ ንግዳዊ ባንክ ዕዳጋ ልዕሊ 7,000 ናቕፋ ኣውፂኡ ኣብ ውልቀ ረብሕኡ ብምውዓል ከም ዝተኸሰ ካልኣይ መደበር ፖሊስ ባጽዕ ሓቢሩ። ክሱስ ጸሃየ ብዝፈጸሞ ጉድለት ክስወር እኳ እንተፈተነ ብምክትታል ፖሊስን ምትሕብባር ህዝብን ክትሓዝ ከም ዝኸኣለ እቲ ሓበሬታ ወሲኹ ኣረዲኡ። ናይ ስራሕ ቦታኻ ተጠቒምካ ንህዝብን መንግስትን ምውፋር ገበን ኮይኑ ህዝቢ ኣብ ከምዚ ዓይነት ንዝዋፈሩ ምስ ፖሊስ ተሓባቢሩ ከቃልዖም ተላብዩ። ኣብ ኣስመራ ሰምበል እንዳ ቦንዳ ተባሂሉ ኣብ ዝፍለጥ ገዛውቲ ወሲዱ ንሓንቲ ጓል 23 ዓመት ብጎነጽ ዝዓመጸ መንእሰይ ብምክትታልን ምትሕብባር ህዝብን ተታሒዙ ኣብ ሓምሻይ መደበር ፖሊስ ዞባ ማእከል ተቐይዱ ከም ዝርከብ ካብቲ መደበር ፖሊስ ዝረኸብናዮ ሓበሬታ ኣመልኪቱ። ተኸሳሲ መሓሪ ሃይለ ስላሴ ተወልደ ሰዓት 7 ምሸት ናብ ከባቢ እንዳ ማርያም ኣስመራ ተንቀሳቒሱ ንዝረኸባ ደላይ ስራሕ ኣጽኒዑ ሰራሕተኛ ናይ ገዛ የድልየኒ ስለ ዘሎ ምሳይ ክትሰርሕ ኢኺ ብምባል ኣታሊሉ ናብ ዝተጠቕሰ ሰብ ዘይብሉ ዕጹው ገዛ ወሲዱ ከም ዝዓመጸ ሓምሻይ መደበር ፖሊስ ኣብ ሓበሬትኡ ኣረዲኡ። ግዳይ ነቲ ዝተዓመጸትሉ ገዛን ዝዓመጻ ሰብን ኣጽኒዓ ኣብ ግዚኡ ንፖሊስ ስለ ዝሓበረት ተኸሳሲ ግዜ ከየወሰደ ክርከብ ከም ዝኸኣለ ተሓቢሩ። በዚ ኣጋጣሚ ዓመጽ ዘጋጠመን ደቂ ኣንስትዮ ኣብ ግዚኡ እንተዘይሓቢረን ገበነኛታት ንምርካብን ሕክምናዊ መርመራ ኣብ ምክያድን ከጸግም ስለ ዝኽእል ግዳያት ዓመጽ ከይወዓላን ከይሓዳራን ኣብ ግዚኡ ንፖሊስ ሓበሬታ ክህባ ከም ዝግባእ ሓምሻይ መደበር ፖሊስ ኣተሓሳሲቡ። ሰሙናዊ ዜና ፖሊስ ኣብዚ ተፈጺሙ ኣሎ። ምስ ዝተረፉ መደባት ድምጺ ፖሊስ ኤርትራ ክሓድገኩም። ሰላም። ፍጥነት ጠንቂ ሓደጋ ምዃኑ ተረዲእና፣ ሃዲእና ንዘውር። ብ28 ጉንበት ኣብ መስመር ኣስመራ ከረን ኣብ ከባቢ ሽንድዋ ከቢድ ሓደጋ ኣውቶቡስ ኣጋጢሙ፣ ክልተ ኣቦታት ዝርከብወን 31 ኣዴታት ከም ዝሞታ ድሮ ኣብ ዝሓለፈ ቀዳማይ ክፋል ናይዚ ጸብጻብ ምቕራብና ዝዝከር እዩ። እቲ ኣብ ዝሓለፈ ሰሙን ዘጋጠመ ሓደጋ ዝበዝሓ ግዳያት ኣዴታት ኮይነን፣ ካብ ሓደ ከባቢ ዝተበገሳ ጥራይ ዘይኮነ፣ ኣደ ምስ ጓላ፣ መርዓት ምስ ሓማታ፣ ኣብ ሓደ ካንሸሎ ብሓባር ዝነብራትን ክቡራንን ሰማዕትና፣ ኣብ ናይ ሎሚ ካልኣይ ክፋል ካብቲ ሓደጋ ናይ ዝወጹ ሰባትን ነቲ ሓደጋ ዘጻረየ መርማሪ ሓደጋ ፖሊስ ትራፊክ ንኡስ ዞባ ዓዲ ተከሌዛንን ዘካየድናዮ ቃለ መጠይቕ ነቕርበልኩም። ሓደጋታት ኣብ ህይወትን ንብረትን ዘስዕቦ ክሳራ ተገንዚብና፣ ኣብ ድሕነት ዘለና ርድኢት ነዕቢ። ክሳራ ኣደ፣ ክሳራ ስድራ ቤት እዩ። ዮርዳኖስ ገብረሚካኤል ሓንቲ ካብተን ኣብ ሰለስተ ቦታ መስበርቲ እግሪ ኣጋጢምዋ ኣብ ትሕቲ ሕክምና ትእለ ዘላ ኣደ እያ። ዮርዳኖስ ገብረሚካኤል። መስበርቲ እዚ እግረይ፣ እዚኣ ጸጋመይቲ እግረይ ኣብ ሰለስተ ወገን መስበርቲ ኣላታ። ሰይሞተይ ብዙሕ ንጻወት ስለ ዝነበርና፣ እቲ ሓደጋስ ኣየስተውዓልናሉን። ግን ኣብታ ገምገምታ ክሳይ ክንበጽሕ ከለና፣ እታ ናይታ ጸድፊ ሰብኣይ ነይሩ ብቕድመይ፣ ኣነ ኣብ ሞተር እየ ነይረ ምስ ኣውሲስታ። ኣብ ሞተር እየ ነይረ ምስ ኣውሲስታ። ሕጂ እቲ ሰብኣይ ብቕድመይ ነይሩ፣ ዓቢ ሰብኣይ። ሕጂ እቲ ሰብኣይ ነቲ ጸድፊ ምስ ረኣየ፣ ናባይ ገጹ ወዲቑ፣ እታ ክሳይ ሸርሰድዮም ድብሎ ጠግ ኢሉ ተበቲኹ። ጠግ ምስ በለ ሕጂ ድምጺ ሰሚዕና፣ እንታይ ምዃኑ ግን ኣይፈለጥናዮን ተበትከ። ሰብኣይ ሕጂ ራዕራዕ ኢሉ ማይ ምስ ወደቐ፣ ኣነ ኸኣ ነቲ ሰብኣይ ከምዚ ገይረ ሕዝ ኣቢለ ሂም ክንብል ከለና ጥራይ ተረዲእና ሽዑ። ምስ ወደቕና ኢና ኩሉ ነገር ረዲእና። ጠግ ኢሉ ተበቲኹ ገለ ነገር። ንሳ ሰሚዕና እታ ተበትከት፣ እንታይ ምዃና ኸኣ ኣየበልናላ። ናብኣ ከለና ምስ ተበትከት፣ ጸዲፍና። ብልክዕ፣ ምስቲ ጠግ ዝበለ ድምጺ ሓደጋ ስዒቡ። ሰኣን ከምዚኦም ዝበሉ ጉድለታት ኣውቶቡስ ምዕራይን ኩነታትን ድማ ኣብ ህይወትን ንብረትን ከቢድ ክሳራ ስዒቡ። መንእሰይ ፌበን ታደሰ ምስ ሓፍታ ማክዳ ታደሰ ካብ ምምሕዳር ከባቢ ቀሓውታ እየን ተበጊሰን። ብኸቢድ ተሃሪማ ኣብ ሕክምና እናተሓከመት ኣዘራሪብናያ። ንሳ ልዕሊ ኣብ ነብሳ ዝበጽሐ መስበርትን ቃንዛን ሃለዋት ምስኣ ዝተበገሰት ጓል 28 ዓመት ሓፍታ ማክዳ ታደሰ ጠፊእዋ እያ ትሻቐል ነይራ። ፌበን ታደሰ ካብ ቀሓውታ ኢና ኸኣ ንደብረ ሲና እንዳኸድና እዩ። ብዙሕ ኣይተረድኣንን። ምስ ሓፍተይ ኢና ማክዳ። ክሳብ ሕጂ ሃለዋታ ኣይፈለጡ እንደለዉ። ክሳብ ሕጂ ሳበይ ከም ዘላ ኣይፈለጡ። እወ፣ ከመይ ዘየሻቕል፣ ዘሻቕልን ዘሰንብድን ሓደጋ እዩ ኣጋጢሙ። ደሓን ኣለና እናበላ ሃንደበት ሓደጋ ስለ ዘጋጠመን መን መይታ መን ድሒና ንምፍላጥ ኣጸጋሚ ስለ ዝነበረ። ካብ ዝፈርሃቶ ኣይወጸትን። መንእሰይ ማክዳ ታደሰ ግን ሓንቲ ካብተን ናይቲ ረፍዲ ብሞት ዝተፈለያ። በይንኻ ምዃን ሕሱም እዩ ብሓቂ። ተሽከርከርቲ ምምራሕ ረዚን ሓላፍነት ምዃኑ ኣይንዘንግዕ። ሓደ ካብቶም ካብ ሞት ዝደሓኑ መራሒ ኣውቶቡስ መንእሰይ ሚካኤለ ተኽለብርሃን በራኺ ወዲ ጣላ እዩ። ንሱ እንታይ ኣጋጢምዎ ክገልጽ እንከሎ፣ ኦኬ፣ ሚካኤለ ተኽለብርሃን በራኺ እበሃል። ኣድራሻይ ቀሓውታ ጎልያፍ ኣብዚ ኣስመራ ዞባ ማእከል። መበገሲ ካብ ቀሓውታ እየ ተበጊሰ። ንግሆ ሰዓት 5:30 ገለ ወፂአ ካብ ቃሕታ። እንዳዘመራ እየን ዝኸዳ ነይረን ኣንስቲ። ዋላ ሓደ ጽቡቕ ኢና በጺሕና ስጋዑ። ማለት ዝኾነ ምልክት ኣይረኣናን ኣብ መንገዲ። እታ መኪና ኣብ ሽዑ ሴርሶ ኣቢና። ናይ ምፍንታት ኣይነበርና ምስ ክሳይ። እታ ኣንጎሎ ስለ ዝኾነ እታ መኪና፣ እታ ጽርግያ፣ ሕጂ ክላክ ገይረ እየ መጀመርያ። ዝሒለ ገለ ክላክ ገይረ፣ ገለ ጌርካ ኢኻ ትሓልፍ እታ ጽርግያ። እታ ኣንጎሎ እቲኣ ማለት ኩርባ እያ። ሕጂ ኣግፊሐ ምስ ተጠወቑ እታ ሴርሶ ዜሮ ኮይና። ሕጂ ዕድል ሃበትኒ እምበር ፍሬኖ ማኖ ጽቡቕ ነይራ እታ መኪና። በቃ እታ ሴርሶ ምስ ኣበየትና ኣብኡ ከላ ዕጽፍ ኢላ ኣብታ ክሳይ ኣትያ። ኣነ ናይ መዓልቲ እየ ዝብሎ እንታይ እሞ ካልእ። እታ ጸድፊ ኣትያ በቃ ብድሕሪኡ ኣላወትና ኣይፈልጥን። እዚ ናይ ፈጣሪ ነገር እዩ እንታይ እሞ። መራሕ ኣውቶቡስ ዝደጋግመን ቃላት እንተለዋ ናይ ፈጣሪ ነገር እዩ፣ ናይ መዓልቲ ነገር እዩ በሃላይ እዩ። ይኹን እምበር ፈጣሪ እውን እንተሓጊዝካዮ ዝሕግዘካ፣ ድሕነት ዘለዎ መዓልቲ ክትከውን ንድሕነት ዘውሕስ ኣገባብ ክንክተል እዩ ዝግብኣና። ዘጋጠመ ሓደጋ ብላዕሊ ከም ዝወረደ ናጤባ ቆጺርካ ጠንቅን ሳዕቤንን ከይረኣኻ ኣሜን ኢልካ ጥራይ ትቕበሎ ነገር ድዩ? ዓገብ። እወ ዓገብ። ካብ ብሱል ጥረ ከም ዝበሃል፣ ካብ ብምልኦም ተሳፈርቲ ደሓን ዝወጸ ዘርአ ሰለሙን ዝተባህለ ኮይኑ፣ ስድራ ንምብጻሕ ካብ ሃገረ ነርወይ ዝመጸ መንእሰይ እዩ። ንሱ ነቲ ዘጋጠመ ሓደጋ ኣመልኪቱ። ሰላም፣ ኣነ ሽመይ ዘርአ ሰለሙን ክብሮም እበሃል። ኣነ ተበገስኩሉ ቦታ ዕዳጋ ሓሙስ እዩ ነይሩ። ሕጂ ሓቲትናዮ ኣውቲስታ፣ ኣበይ ኢኻ ትኸይድ ዘለኻ ገለ ተባሂልና፣ ንደብረሲና ገጽና ኢና ንኸይድ ዘለና ገለ ኢልና። ኣብኡ ተሰቒለ ማለት እዩ። ተበጊስና ከባቢ ሰዓት፣ ነዊሕ ከይተጓዓዝና ዳርጋ ሓንቲ ሰበይቲ እያ ክትውድስ ክትብል ተሲኣ ማለት እዩ። እቲ መንበር ናታ ሓዲጋ። ኣንስቲ ድማ በብሓንቲ ስዒበና። ሕጂስ ዳርጋ ብምሉአን ኣንስትስ ደው ኢለን እየን ነይረን ክትብል ትኽእል። ገሊአን ውድሳ፣ ገሊአን ኣጣቕዓ እየን ነይረን። ኣውቲስታ እቲ ማኪና እኳ እቲ ፍጥነት ናታ ንዛረበሉ እንተኾይንና ህዉኽ እዩ ነይሩ ካብ መጀመርያ። ዋላ ኣብዚ ዓዲ ኣበይቶ ነታ ኣንስቲ ጽዒኑ ነይሩ። ሕጂስ ነቲ ፈተሪኖ ቀልጥፍ ቀልጥፍ እዩ ዝብሎ ነይሩ። ኣብ መጠረሽታ ሕጂ ኣብዚ ቅድሚ እዚኣ ሓደጋ ምጉናፋ ንኣውቲስታ ክውድስኦ ጀሚረን። ኣውቲስታ ማርያም ደኣ ተሓግዝካየ እንዳበላ ውድሳ እንዳበላ ነዊሕ ኣይተጓዓዝናን። ሓደጋ ኣጋጢሙ ማለት እዩ። ሓደጋ ካብ ፈላለ እንድዩ እቲ ሓደጋ ካብኡ ናብኡን ማለትሲ ኣብ ፍሬኖን ገለመለን ከይበጽሐት ማኪና እያ ኣብኡ ከላ ነቲ ጸድፊ ኣትያቶ ማለት እዩ። እዚ ድልድል ናይቲ መንገዲ ኣብዚ ከባቢ ሽንዳዋ ከም ዝበልካዮ በቃ ፈንጢሳቶ እያ ወፂኣ። ካብኡ ሕጂ መብዛሕትአን ኣንስቲ ደው ኢለን ስለ ዝጸንሓ ዋላ እቲ ኩርሲ ሒዙ ዝጸንሐ እውን ኣጣቓ ስለ ዝጸንሐ ብግርህነቱ እዩ ረኺብዎ እቲ ሓደጋ። ከረብረብ እንዳበለት ማኪና ሓያል እየ ተጓዒዛ፣ ኣነ እውን ምስኣ እየ ተጓዒዘ ክሳብ እቲ መጠረሽታ ደው ዝበለትሉ። መጠረሻ ደው ምስ በለት፣ ኣነ ነፍሰይ እቆጻጸር ጸኒሐ በጋጣሚ፣ ነዚ ሬሳን ገለመለን ፈናቒለ ክወጽእ ክኢለ ማለት እዩ። ሕጂ ታሕቲ ድሕሪት ስለ ዝነበርኩ ኣብቲ መጠረሽታ ዳርጋ እቲ ጠጠው ኢሉ ነበረ እቲ ሬሳ ዝተረፈስ ናባይ ገጹ እዩ ወዲቑ። መብዛሕትኡ እኳ እቲ ደው ኢሉ ነበረ ብፊኒስትራ እዩ ወዲቑ ወፂኡ ማለት እዩ። ነዚኣቶም ምስቲ ናህሪ ነበራን ገልጠምጠምን መብዛሕትኡ ስምሳ ኣይወረደን። እቲ ሰድያን ነበረን እቲ ሓደ ክልተን ጥራሕ እዩ ተሪፉ ነይሩ። ሕጂ ደው ምስ በለት ነፍሰይ ክቋፀር ክኢለ ማለት እዩ። ቀሰይ ኢለ ወፅእ ኢለ እቲ እግረይ እኳ ቁሩብ ደንዚኒ፣ ግን ብፊኒስትራ ክወፅእ ክኢለ ማለት እዩ። ክድውል ማለት እዩ። በጋጣሚ ከዓ ጋሻ ብምዃነይ ናይ ኤመርጀንሲ ወይ ናይ ህፁፅ ቁፅሪ ደይ ፈልጣ ፀኒሐ ማለት እዩ። ኣብ ኣኻሉ ንሓወበይ ደዊለ ከምዚ ኣጋጢሙ ኣሎ ኣብ ከምዚ ዝኣመሰለ ቦታ ከቢድ ማህሰይቲ ስለ ወሪዱ ዘሎስ ፖሊስ ቀልጢፍኩም ሓብሩ ገለ ኢለ ነጊረ ማለት እዩ። ካብኣ ከዓ ቀሰይ እንዳበልኩ፣ ፍሖ እንዳበልኩ ርባ ወሪደ ጥርዚ ክወጽእ ክኢለ ማለት እዩ። እቲ ሰብ ደው ኢሉ ጸኒሑ፣ እሱ ጥራሕ ዘይኮነ እውን ኣብ ውዳሰን ኣብ ሳዕስዒትን እዩ ጸኒሑ። ኣየድሃበሉን። እታ እልል እንዳበላሲ፣ ዕዲ ሓንቲ ክልኢት እያ ክትብል ትኽእል። ንኣውያት ተቐይራ ማለት እዩ፣ ኣብ ሓንቲ ክልኢት። ማለትሲ ኣብ ሰንከልከለ ኣተወ፣ ገለ ኣተወ፣ ነዛ ጸትፊ ከምዛ ጽርግያ ሒዙ ትኽ ኢሉ ዝኸይድ ዘሎ፣ ኣብኣ ከሎ እዩ ኣትይዋ። ናህሪ ጸኒሕዋ። እቲ ናህሪ ከምዚ ክብለካ ኣይክእልን እየ። ፈንጢሳቶ እውን ትኽእል እያ። እቲ ነቲ ሰድያ እውን ክኽልክል ኣይክእልን። በቲ ናህርን ረዝኒ ናይ ቀደም ማኪና ስለ ዝኾነት፣ ከዓ ረዚን ስለ ዝኾነ፣ ከምዚ ከቢድ ቡምባ ኣብ ቅድሚኻ ዘቐመጥዎ ከምኡ ኮይኑ እዩ ዝስምዓኒ። ሕጂ ክዝክሮ እንከለኹ ማለት እዩ። መሽ ንዑ ሃሪማ ከምዚ ዑፍ ነጢራ እያ ላዕሊ። ሕጂስ ኣይኮነን ደው ኢልካ ጸኒሕካስ፣ ዋላ ኮፍ ኢልካ እንከለኻ እውን ነጽገካ እያ። ተገልቢጣስ እቲ ቅድሚት ነበረስ ድሕሪት እዩ። መሻ ከረውረው እናበለት ወሪዳ ማለት እዩ። ሕጂስ እቲ ደው ኢልካ ምጽናሕ ዓቢ እንተኣሽሙ እዩ ጸኒሕዎ ጊደ ማለት እዩ። ምኽንያቱስ ደው ኢልካ ጥራሕ ዘይኮነስ ኣይሓዝካን ከኣ፣ ደው ኢልካ እንከለኻ እውን ትሕዝ እንዲኻ። እዚ ግን ኣብ ጣቕዒት ናብ ሳዕስዒት እንዳሳዕሳዕካ እንከለኻስ ማኪና ከምዚ ገይራ ክተጋጩ እንከላስ ግርሂ ኢኻ ጸኒሕካ ነው። ወላ ሓንቲ ተቃውሞስ ኣይትገብር ኣይትኽእልን ኢኻ። ኣብ ዝወሰደትካ ጥራሕ ኢኻ ክትከይድ ትኽእል። እምበር እታ ሰብሲ ካብ ታሕቲ ትሒዙ ክሳብ ላዕሊ፣ ክሳብ እቲ ዝረኣየካ ማለት እዩ። ተኻዕዩ በቃ። ቅድም ቀዳድም፣ ማኪና ማለት ወላ መራሕ ማኪና ክኢላ ኮይኑ እውን ሓደጋ ከጋጥሞ ይኽእል እዩ። ሓደጋ ክትክልክሎ ኣይትኽእልን እያ። ብዓቕምኻ ጥራሕ ኢኻ ክትበርክት ዘለካ። ከም ኣውቲስታ መጠን ክጥንቀቕ ናይ ግድን እዩ። ማለት ትንፋስ ሰብ ሒዝካ ኢኻ ትኸይድ ዘለኻ። ሓላፍነት፣ ከቢድ ሓላፍነት እዩ ትንፋስ ሰብ ከዓ። ኣይኮነን ትንፋስ ሰብሲ፣ ትንፋስ ጥሪት ሒዝካ እንዳኸድካ እውን ትንፋስ ኢኻ ሒዝካ ትኸይድ ዘለኻ። ክጥንቀቕ ናይ ግድን። እንዳሓረ ከዓ እቶም ኣውቲስቲ ሲ ብቕዓቶም ናይ ግድን ክፍለጥ ክኽእል ኣለዎ እየ ዝብል ኣነ። ካልኣይ ድማ ብወገን ተሳፈርቲ እንተ ክብል እንተኾይንና፣ ሰድያ ንምንታይ ተፈጢሩ? ኮፍ ንክትብሎ። ብዝከኣለካ መጠን ሲ ሰድያኻ ሒዝካ ክትጓዓዝ ከለኻስ ክትንቀሳቐስ የብልካን። እዘን ናይ ቀደም ማካይን ቁልፊ ዘይብለን ኮይኑ እምበር፣ ቁልፊ ክትገብር እዩ ዝግብኣካ ከማን። ምክንያቱስ ቁልፊ ተድሕነካ እያ። ካብ ዓቐን ላዕሊ ከዓ ክንጽዕን የብልናን። ኣውቲስታ ሲ እታ ገሰላ ክሳብ እታ ዘዕርፈላስ ብዘይካ ናይ ምዝዋር ቅድሚትን ታሽሙን ክርኢ ኣለዎ እምበር። ጥንቃቐ ኣደ ድሕነት እያ። በይንኻ ምዃን ሕሱም እዩ ብሓቂ። ማማየ ንዕኒ ናፊቐ ሕቑፎኺ። ጽግዒ እምበር ስኢነ ናፊቐ ሕቑፎኺ። ማማይ፣ ማማ፣ ተመለስኒ ንዒ፣ ተስፋ ኩንኒ ጽግዒ። መርማሪ ሓደጋ ትራፊክ ጽርግያ ኣብ ንኡስ ዞባ ዓዲ ተከሌዛን መንእሰይ መሓሪ ደበሳይ ብዛዕባ እቲ ሓደጋ ምትሕብባር ህዝብን ትካላት ጥዕናን ኣመልኪቱ ክገልጽ እንከሎ፣ ኣነ ኣባል ሓምሻይ ዙርያ ሃገራዊ ኣገልግሎት መሓሪ ደበሳይ ገብረስላሴ ይበሃል። ስራሐይ መርማሪ ሓደጋ ፖሊስ ትራፊክ ኣብ ንኡስ ዞባ ዓዲ ተከሌዛን ተመዲበ ዝሰርሕ ዘለኹ እየ። እዚ ናይ ዕለት 28 ወርሒ 5 2018 ሰዓት 7:30 ቅድሚ ቀትሪ እዩ ነይሩ። እዚ ዝኸበደ እዩ ነይሩ። ኣብዚ ዝነበረ ናይ ጠንቂ እንተ ክኣቱ ኮይና፣ እቲ ኣብኡ ዝነበረ ተሳፋራይ ኣብ መቐመጡ ኮፍ ክብል ኣይከኣለን። ይዘልል፣ ይጭድራ፣ ይደርፋ ገለገለ ስለ ዝነበራ፣ ምስኡ እቲ ኣውቲስታ ናይ ዝላ ነይሩ። ዝልዝል ይብል፣ እታ መኪና ናይ ምንቅስቓስ ባህሪ ነይርዋ። ሕጂ ኣብ ኣችላተር እንተ ደኣ ሃልዩ ምዝላል እንድሕር ዘብሎ ኣልዩ ዝያዳ ብኣውራ ክጸቕጦ ይኽእል። ካብቶም ኣብኡ ዝነበሩ ተሳፈርቲ ብህይወት ዝደሓኑ ክገልጽዎ፣ ደሓር እውን ኣብ ባይታ ኣብ ዝረኣናዮ ናይ ፍሬኖ፣ ናይ ምፍታን ፍሬኖ ምሽርታት ጠቕላላ ኣሰር ዝበሃል ኣይነበረን። ባላካሮ ናይቲ ደንደስ መከላኸሊ ናይ መንደቕ ናይቲ ጽርግያ ክትንክፍ ኣይከኣለትን። ኣብ ላዕሊ ብላዕሊ ኣውራ ተንኪፋ ንእሽተይ ብህዋ ናይ 12 ሜትሮ ዝኸውን ብኣየር ከይዳ ኣብ ልዕሊ ገረብ ዓሊባ። ብድሕሪ እዚ ጸድፊ እዩ ነይሩ። ን80 ሜትሮ ዝኣክል ተንከባሊላ ከይዳ። ኣብኡ ዝነበሩ ተሳፈርቲ ኮፍ ኢሎም ስለ ዘይነበሩ ክሕዝሉ ዝኽእሉ ባይታ ዝተፈጥረ ኣይነበረን። ናይ ንሕድሕዶም እንዳተጋራጨዉ ድዮም እንዳበሉ እንዳዛሕዝሐቶም እያ። ፍንስትራ እንዳነጠሩ እንዳዘለሉ እንዳዛሕዝሐቶም እያ ከይዳ። ብሓደጋ ዝተቓልዐ ከይንድሕኖ ቃንዛ ከየስምዐ። ብሓደጋ ዝተቓልዐ ከይንድሕኖ ቃንዛ ከየስምዐ። ብድሕሪኡ 80 ሜትሮ ከይዳ ደው ምስ በለት፣ ድጽቀጥ ተጸቒጡ፣ ድወጽእ ተቢሉ፣ ዘስካሕክሕ ዝኾነ ሬሳታት፣ 33 ህይወት ጠፊኡ ክትብል ከለኻ፣ 31 ደቂ ኣንስትዮ እየን ነይረን። እዘን 31 ደቂ ኣንስትዮ ዝበዝሓ ክገልጽዎ ከለዉ፣ ጥኑሳትን ገለ ንስድራ ዝኣልያ ሕሙማት ድዮም ንኻልእ ቆልዑተን ከይተረፉ ኣብ ጎረቤት ገዲፈን ዝኸዳ ኣለዋ፣ ካብቲ ክገልጹልና ከለዉ ማለት እዩ። ብጣዕሚ ኣብ ህይወት ኣስካሕካሒ ነይሩ። ተወሳኺ ብህይወት ዝደሓኑ ኣለዉ ክንብል ከለና፣ እቶም ዝበዝሑ ተሰባቢሮም እዮም። ብህይወቶም ድሒኖም ዝብሎም ሓደ ደሓን ኮይኑ ኢልና ክንገልጾ ንኽእል። እቲ ካልእ ግን ኣብ ክልተ ኣብ ሰለስተ ዘይተሰብረ የለን፣ ተሰባቢሮም እዮም። እዚአን ከዓ እዘን ኣዴታት እዚኣተን ናብ ንግደት መብጽዓ ዘለዎ መብጽዓ ንክሳለም ድዩ ናብ ደብረ ሲና ናይ ንግደት የለን ዝኸዳ ነይረን። ስጋብ ሕጂ ክገልጾ ዘይክእል ከቢድ በሰላ ዝገደፈ ኣብ ሃገር ይኹን ኣብ ሕብረተሰብ ሕማቕ ሕማቕ ነይሩ። እዚ ናይ ኣነ ዘለኽዎ ንኡስ ዞባ ዓተከሌዛን ስፍሓቱ ናይ 40 ኪሎ ሜተር እዩ ዝሽፍን ሃይወይ እዩ። ንዞባታት ንሃገር ዝውክል ዓብዪ ጽርግያ እዩ፣ ዓብዪ መስመር እዩ፣ ብዙሓት መካይን ዝንቀሳቐሳሉ እዩ። ብልቢ ትግራይ ክመጸካ ዓቐብን ቁልቁለትን ኩርባን ሰያፍን ገለን ዝኾነ ጽርግያ እዩ። እዚ 25 ኪሎ ሜተር ዝሽፍን ዝንውሓቱ ነዊሕ ዝኾነ ኣዝዩ ኣዝዩ ኩርባን ታሽሙ ዘለዎ እዩ። ኣብዛ ሰብ ጸዲፍዋ ዘሎ ግን 16 ሜትሮ ጽርግያ ግፍሓት ነይርዎ። ዕድልሲ ዋላ ሓንቲ ሙሉእ ዕድል ነይርዎ እዩ። ኣብ ፍሬኖ ዋላ ሓንቲ የብለይን ባህላይ እሱ እውን ሓደጋ ዕድል ዝበሃል ዘሎ እዩ። መጀመርያ ንሕና ክንከላኸሎ ኣለና። ንሓደጋሲ መጀመርያ ንሕና ክንከላኸሎ ንክእል ኣለና። ከመይ ንከላኸሎ? ድሕነትና ንሕሉ፣ ነቲ ጥዕና መኪናና ንፈልጥ፣ ድሓር ህዝብና ከመይ ኣሎ ተሳፍርቲ። ሕጂ እዚ ጽርግያ ክመጸካ ሕማቕ እዩ ነይሩ። ጽርግያ ጽበት ኣለዎ፣ ብልሽት ገለን ክህሉ ይኽእል እዩ። ኣብ መራሕቲ መካይን ጥንቃቐ የለን፣ ዝበዝሑ ምድቃስ። ቅድሚኣ እውን ከምኣ ገጢማ ነይራ እኮ እያ። ኣብ ወርሒ 9 2017 ከምኣ ልክዕ ዮሃንስ መዓልቲ ከምኡ ገጢምና እዩ። ልክዕ ናይ 1 ኪሎ ሜትር ፍልልይ ክህልዋ ይኽእል እዩ። ካብ መስመር የማን ንየማን እዩ ካብ ጽርግያ ወፂኡ ዘሊላ ብህዋ ን12 ሜትሮ ከይዳ ኣንሸራቲታ ዝህሉ ህይወት ጠፊኡ። ኣቐዲማ እዛ ወርሒ 9 ዝብለካ ዘለኹ ከዓኒ ልክዕ ኣብ ናይ ሽንድዋ ያሳዊን 10 ሰባት መይቶም። እዚ ክብለካ ከለኹ ካብ ሰዓት 7 ምሸት ክሳብ ሰዓት 4:30 ናይ ወጋሕታ ሰብ ተጸቒጡ ወይ እናበለ ንሕና ገለ ንሰድድ ገለ ኸ ነብል መጨረሽኡ ክሬን መፅያ እያ ረዲኣትና። ብሓደ ክሬን ክትወፅእ ኣይከኣለትን። ኣዝዩ ሰያጥ ፀድፊ ነይሩ። ነዚ እዚ ክብለካ ዝኽእል ጽርግያ ኮታ ካብ መራሕቲ መካይን እዩ። ዋ፣ ህይወት እዮም ሒዞም ዝኸዱ ዘለዉ። እዘን ኣንስቲ ዝደርፋ ዘለዋ ከዓኒ ኣነ ከም ቅቡል ኣይወስደን እየ። ብጣዕሚ ዋላ ሽሕ ግዜ እኳ ባህልና ንሓጎስ ንደስታ ዝስሕብ ወይ ከዓ ንጸሎት ይኹን ግን ስዒቡ። ካልኣይ ጽርግያና ነቲ ጽርግያ ፈልጥዎ እዮም፣ ሞያ ምኩራት መራሕቲ መካይን እዮም። ነዚ ፈሊጦም ብትዕግስቲ ብስነ ስርዓት ብህድእ ዝበለ መንገዲ ክኸዱ ክኽእሉ ኣለዎም። ሕጊ ብምኽባር ሓደጋ ንከላኸል። ኣውቲስታ እንታይ ኮንካ ምስ ትብሎ፣ መኪና እንድያ ከምዚ ፍሬኖ ኮይናሃኒ፣ ስቴርሶ እንድያ ከምዚ ገይራሃኒ፣ መኪና ከምዚ ቢላሃኒ፣ ንነብሱ ዋላ ሓንቲ ካብ ንነብሱ ናጻ ከውፅኣ ጥራይ እዩ ዝደሊ። ግን እሱ ይኮነን። እዚ ጽርግያ ሒዝናዮ ዘለና ገለ ደቂሶም ክገርመካ፣ እታ ልዕሊኣ ከዓኒ ኣየር ዝጸርፈ ህላ እሞ እታ ልዕሊኣ ዘላ ኣውዕር ዘይተኣደነ ውዕር ጽዒኑ እናኸደ ከሎ፣ ደቂሱ እየ ክብሎ ዝኽእል ኣነ። ሴሶ ይብላ ኣሎ እሱ። ከይዱ። ካብ መስመሩስ ንጸጋም ወጺኡ ብጸርፊ ጸሪፈን ኩለን እተን እንስሳ መይተን። እዋ፣ እዚ ሳዕቤን እዚ ኸ? ዋላ ደኣ ብንብረት ንገምቶ እምበር ህይወት እዩ። ሰለስተ፣ ክልተ ተሳፈርትን ኣውቲስታን ከኣ ነይሮም ኣብኡ። እዚ ኣውቲስታ እዚ ን7 ሰዓት ተቓቒሩ። 7 ሰዓት ተቓቒሩ ክሬን ጸዊዕና ኣምጺእና፣ ምስታ መኪና ክነውጽኦ ስለ ዘይከኣልና፣ ምስታ መኪና ንጽርግያ ንላዕሊ ውጺእና ኢና ካብታ መኪና ክነውጽኦ ከይድና። ልክዕ ጽርግያና ኩርባ፣ ዓቐብ ቁልቁለት እዚ እናሃለዎ ከሎ፣ 25፣ ልቢ ትግራይስ 25 ኪሎ ሜተር ትሽፍን። ካብ ሃብረንቃ ክሳብ ድግድግ ዝበሃል ቦታ ኣሎ። ነዚኣ ብጥንቃቐ ንምንታይ ደይወጽዋ? እንዳደየበ እዩ እዚ ሰብ እዚ ኣብዑር ኣጽዲፍዎም ከይዱ ዘሎ። እዚ ኸኣ እናወረደ ከሎ፣ ኣንስቲ ኣብዚ ቁልቁለት እዚ፣ ኣብ ኩርባ፣ ኣብ ሰያብ፣ ኣብ ሕማቕ ቦታ ክዘላ ሆ ክብላ ክጭድራስ ጽቡቕ ድዩ እዚ? ሓላፍነቱ ሲ ዘንጊዑ ዋላ ሓንቲ። ብምሉእ እቶም ኮፍ ኢሎም ዝነበሩ ብጽቡቕ ደሓዙ ድሒኖም። ሓደ ሰብ ብፍላይሲ ከም ርኡይ ክትገልጾ ክትረኽቦ ትኽእል ኢኻ ኣንዋር። ብህይወቱ ድሒኑ እንታይ እዩ ድብለካ እሱ? እዘን ኩለን ሆ ኢለን እንዳዘለላ፣ እንዳጨደራ፣ እንዳጣቕዓ ከለዋ ኣነ ኣብ ሴዲለ ኮፍ ኢለ ብግቡእ ሒዘ ኣብ መቐምጠይ ኮይነ ይዕዘብ ነይረ ኢሉ። ልክዕ ከኣ ከምታ ድገበራ ስጋዕ ብታሕቲ ምስታ መኪና ወሪዱ። ሬሳታት ተደብዲቡ ንዕኡ ፈንቂሉ ብፍንስትራ ከም ዝወጽእ ኮይኑ። ስለዚ ኣውቲስታታት ሓላፍነቶም ከይዝንግዑ ለበዋ ክህቦ ዝኽእል ኣነ እሱ እዩ። ኣብ መኪና ብልሽት ኣለና ኢልና ኣይነመኽንየሉ። መኪና መጀመርያ ድሕነታ ክንሕልወላ ኣብ ጋራጅ ከነርእያ ኣለና። ኩርባታት ኣሎ እንድሕር ክንብል ኮይንና ኣብ ኩርባ እንታይ ማርሻ ክንጥቀም ኣለና? እዚ ነናቱ ሞያ ወሲድዎ እዩ። ብሓፈሻዊ ኣውቲስታሲ ሓላፍነት 100 ካብ 100 ክስከሞ ክኽእል ኣለዎ። ስለዚ ነዚ ህይወት እዚ፣ ነዚ ህይወቱን ንህይወት ናይቲ ተሳፋራይ ናይ ህዝብን ከድሕን ክኽእል ኣለዎ። ምሽ ከምዚ በሰላ። ናይ ሎሚ ህልዋት ናይ ጽባሕ ሓለፍቲ፣ ኣብ ድሕነት ንሳተፍ ንኹን ሰብ መዓልቲ። ናይ ሎሚ ህልዋት ናይ ጽባሕ ሓለፍቲ፣ ኣብ ድሕነት ንሳተፍ ንኹን ሰብ መዓልቲ። ዋ፣ መጨረሻ ክብሎ ዝደሊ ናይ ዕለት 28 ወርሒ 5 2018 ሲ ከቢድ ሓደጋ 33 ሰባት መይቶም ንብል ኣለና። ኣብዚ ዝነበረ ናይ ምድሓን ህይወት እየ ክገልጽ ደልየ ዘለኹ። ፖሊስ ካብ መደበር ፖሊስ ዓዲ ተከሌዛን፣ ካብ መደበር ፖሊስ ዒላ በርዒድ፣ ካብ ከረን ብምሉኡ፣ ካብ ዞባ ከይተረፉ፣ ኣዘዝቲ ዞባታት ምስ ስታፋቶም ብምሉኦም፣ ህዝባዊ ርክባት ብምሉኡ ካብ ኣጅብ፣ ፖሊስ ትራፊክ ኤርትራ፣ ደጓትር ካብ ኦረታን ካብ ከረን ከይተረፈ ብምሉኡ፣ መደበር ጥዕና ዓዲ ተከሌዛን፣ እዚኦም ኣምቡላንስ ኣርባዕተ ሓሙሽተ ዝኾና ተሳቲፈን መጺአን። እዚ ምስጋና ከመስግን ደሊ። ሬሳ ምልዓል ድዩ ኣብ ህይወት ምድሓን ዝነበረ ከኣኒ ሰራዊት ናይቲ ከባብን ህዝቢ ናይቲ ከባብን ሓለፍቲ መንገዲ ተሳፈርቲ ዝነበሩን ህይወት ኣብ ምድሓን ናይ ብሓቂ እየ ዘገርመና፣ ኣነ ከድንቖ ዝኽእል። እዚ ባህሊ እዚ ብጣዕሚ ጽቡቕ ባህሊ ኣለና። ደም ከይበሉ፣ ዝኾነ ከይፈንፈኑ። ክገርመካ ኣንዋር፣ ኣብቲ ዝነበረ ጸድፊ እዚ ምሽ ሬሳ ከተልዕል፣ ነዛ እግርኻ ክትረግጽ፣ ብኢድካን ብኣርባዕተ እግርኻ ከም እንስሳ ሓዚሎም፣ እዚ ኩሉ ደም ኣብ ዝባኖም እንዳፈሰሰ ሓዚሎም ንላዕሊ ውጺኦመን። ብኸምዚ ኸኣ ህይወት ክድሕን ክኢሉ። ናይ ብሓቂ ህዝብና እዚ ዘለና ጸጋ፣ እዚ ዘለና ርህራሄ፣ እዚ ዘለና ጽቡቕ ባህሊ ይቐጽል እየ ዝብል፣ ኣነ ናይ ብሓቂ ኸኣ ምስጋና ክገልጽ እኽእል ንኹሉ ህዝቢ። ኣንታ የዋህ ህዝቢ፣ ኦ ህዝቢ ኤረ፣ ኣቤት ከምሕረልካ፣ ኦ ህዝቢ ኤረ፣ ትሽዓተ ስድራ፣ ኦ ህዝቢ ኤረ፣ ብሓንሳብ ማሚቕካ፣ ኦ ህዝቢ ኤረ፣ ጸላኢ ዓይንኻ ይደፈን፣ ኦ ህዝቢ ኤረ፣ ይሰጣሕ በጃኻ፣ ኦ ህዝቢ ኤረ። ሕጊ ብምኽባር ሓደጋ ንከላኸል። ክቡራንን ክቡራትን ተኸታተልትና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ከም ሎም ብሰላም የራኽበና እናበልና ምሳኹም ዝጸናሕና ኣዳለውትን ኣቕረብትን ንርኣያ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሰናይ ተኪኤ፣ ሙሴ ኪዳነ ምስ በዓልቲ ሞያ ቴክኒክ ሓበ የማነ ብምዃን ኢና። ሰላም ቅነ። ቀትርን ለይትን ከይሰልከዮ ህያብ ኣርማ።